ሰላም ሰላም፣ ከመይ ትኾኑ? ሎማዓንቲ ከዓ ብከምዚ ዓይነት ቪድዮ መፅየ ኣለኹ። ናይ ሎማዓንቲ ቪድዮና ካብ ዝተፈላለዩ ማሕበራዊ ሜድያታት ኣኪበ ዘምፃእኽዎም ቪድዮታት ኣለዉ። ይምህሩ፣ የዘናግዑ እዮም ዝበልክዎም እዮም። እቶም ዝምህሩ ተማሂርናሎም፣ ነቶም ዘዘናግዑ ተዘናጊዕናሎም፣ ርእይቶ ክንበሎም ዝግባኣና ከዓ ርእይቶ ሂብና ክንከይድና። እዚ ቪድዮ እንተተሰማሚዕኩም፣ ርኢኹም ምስ ወዳእኩም ላይክ ምግባር ኣይትሕመቑ። ሓሳብ ርእይቶኹም ከዓኒ ኮመንት ምፅሓፍ ኣይትሕመቑ። ቀጥታ ናብቲ ናይ ሎሚ ቪድዮ። ሓባል በልያ ከይትቕድመኪ ወይ ሓባል። ስማ፣ የሞተ ሰው እየተነሳ ነው አሉ። የለም፣ እንደው መድኃኒዓለም እጅህን ይቁረጠው። ናይ ዘረቢ። እይ ትኾንካ ሞተ ወይ ኢልካ ትሕዘኒ ኣለኻ። እቲ ዝገርመኩም እዚ ፕራንክ እዚ ናይ ብሓቂ ባእሲ እዩ ዝመስል። ናይ ብሓቂ ባእሲ እዩ ዝመስል። ንሓደ ሰብ ፕራንክ ንምግባር እዩ እዞም ኩሎም ትሪእዎም ዘለኹም ተዋሳእቲ። ሓደ ሰብ ፕራንክ ንምግባር እዩ። መልሓስ። ኣብ መወዳእታ ክሪኤና ትስእልና። መፂና ንሕና እሞ ረእዮ ትኾይነ ኢሉ 10 ግዜ ይትንክፈንን ገለን ኣሎ። ኣታ ግደፉና። ረኪ፣ ኮነ ኢሉ ይኮነን ከምኡ ኢልክ እሱ። ሰው ኢልክ ባይ ትሕረቕ። ክፃወተኪ እየ ፀኒሐ። ኣታ ኸይደለይ ብስራሕካ ፀወታ የለን። ኣታ ፈኖ ንስኻ። ከይ ሓደ ሰብ ትሕዘና ዓይኒ። ታለቅ። የኒ፣ የኒ፣ የኒ ንዓሞ የኒ ሓው። ኣታ ይኸይድ እንዶ ግደፎ፣ ይኸይድ፣ ኪድ። ግደፋ፣ ኬፍ የብሉ። ኣበይ ደሎ? ኣነ ገዝ ተራኹኻስ ኣታ ከምዚ ጥፋዮም ባዕሎም ፍለጡ፣ ጥፋዮም ብስብስ። መን እዩ? ሓንቲ ዘይትረብሕ ገይሩኒ ንዓይ። ኣበይ ደሎ ኣቲ ወደይ? ረካዕ ዓይነይ፣ ኮነ ኢሉ ኮነን ከምኡ ኢልክ። ሳክት ኣካቢድከያ እምበር፣ ሳክት ኣካቢድከያ፣ ናይ ብልቢ። እንታይ ኣልሚደዮ? ሮቤልካ ደይኮነ ኣይትዛረብ ሕራይ? እ? እንታይ ኢሉ ልምዶ? ኣታ መልሓስ፣ እንታይ ኢሉ ኣለዉ ንዓይ? ኣታ ሓንሳብ ሞሪ፣ ሓንሳብ ሪኣትና እንዲ ሓንሳብ ሞሪ። ከምዚ ኢልካ ስራሕ ኣይኮነን ኣነ። ኣይትስራሕ ሮቤል፣ ኣይትስራሕ። ኣታ ኸይድ፣ ኣታ የኒ። ኪድ እስኻ፣ ዮናስ። ሪስፔክት እባ። እስኻ ኣብ ዝኾነ ስራሕ እንዲኻ ከምኡ ትገብር። ኣታ ኸይድ፣ ኪድ ጥራይ፣ ኪድ። ኪድ ሓሳዊ። እዚ ቆልዓ እዚ ኣብ ማእኸል ትሪእዎ ኣለኹም። ኣዝዩ ሰንቢዱ፣ በቃ ኣዝዩ ሰንቢዱ ዘሎ። ካብ ኩሎም ንላዕሊ ዝነኣሰ ዝመስል ብቅርፂ ኣካሉ ሪኢኻሲ ንሱ እዩ፣ እዚ ንእሽተይ ቆልዓ እዩ ዝመስል። ኣዝዩ ሰንቢዱ በዚ ተግባራት ብጣዕሚ እዮም ኣሰንቢዶሞ። እቲ ናይ ተዋስኦ ክእለቶም ኣብዚ ኣብ ፕራንክ ተዓዊቶምሉ እዮም። እስኪ ንርኣዮ መወዳእቱ። ኣታ ኸይድ፣ ኣታ የኒ። ኪድ እስኻ፣ ዮናስ። ሪስፔክት እባ። እስኻ ኣብ ዝኾነ ስራሕ እንዲኻ ከምኡ ትገብር። ኣታ ኸይድ፣ ኪድ ጥራይ፣ ኪድ። ኪድ ሓሳዊ። እዞም ኩሎም ተዋሳእቲ ተኣኪቦም ነዚ ሓደ ንእሽተይ ቆልዓ ንምስንባድ እዩ። ብዝኾነ ተዓዊቶም እዮም። ፕራንክ ማለት ከምዚ እዩ። ፕራንክ፣ ናይ ብሓቂ ፕራንክ እዮም ገይሮም። መጀመርያ ግን ካብ መጠን ንላዕሊ እዩ ሰንቢዱ እዚ ቆልዓ። ካብ መጠን ንላዕሊ። ብዕድመ እውን ንእሽተይ እዩ ዝመስል። ናብቲ ዝቕጽል ቪድዮ ክንከይድ እስኪ። እዛ ትቕጽል ቪድዮ፣ ክልተ ቪድዮን ኣብ ኢትዮጵያ ኣዲስ ኣበባ ከመይ ገይሮም ሰባት ኣደንዚዞም ከም ዝሰርቁ ንምርኣይ ተባሂለን ዝተሰርሓ እየን። ኣብ ቲክቶክ፣ ካብ ቲክቶክ ዘምጻእክወን እየን። ረኣይወን፣ ጽቡቅ ገይርኩም ረኣይወን። ክልተ ዝተፈላለያ፣ ተመሳሰልቲ እየን ግን ዝተፈላለያ እየን። መጀመርያ እዚኣ ንረኣያ። እዚኣ ረኣይዋ ተጠንቀቁ ኢሉ፣ ኣብ ሓቀኛ ህይወት፣ ኣብ ሓቀኛ ታሪክ ዝተመርኮሰት ኢሎም እዮም ኣዳልዮማ ደለዉ። መጺኡ እዛ 100 ቅርሺ ደርቢሎም ከይዱ። እዛ 100 ቅርሺ፣ እዛ 100 ቅርሺ ተደርብያ ደላ ገለ ነገር ተለኽያ ኣላ ማለት እዩ። ወይ ከምዚ ሃሽሽ ክኸውን ይኽእል ወይ ካልእ ነገር ተለኽያ ኣላ። እታ ጓል ምስ ኣልዓለታ ረኣይዋ። ቀጥታ ኣፍንጫኣ ተንኪፋ። ነታ ቅርሺ ምስ ኣልዓለታ፣ እታ ቅርሺ ኣብ ጁባኣ የእትያ፣ ኣፍንጫኣ ትትንክፍ። ረኣይዋ፣ ደጊመ ከርእየኩም እየ። ሰላም ነሽ? እንዴት ነሽ? ደህና ነሽ? ጠፋሽ በጣም። ኧረ በስመ አብ። ደህና ነሽ ግን? በስመ አብ። አንቺ ረዥም ጊዜ እኮ ነው የሆነ። ራይዋ ንብረታ ሓደ ብሓደ ክተረክቦ ከላ ዋላ ሓንቲ ኣይፍለጣን እዩ ደሎ። ኩሉ ንብረት ኣረኪባቶ ጃኬት ምስ ሓተታ ዓሪቓ ራይዋ። ተረፈ ንብረት ሒዙ ከይዱ። እዛ ቀዳመይቲ ቪድዮ ሪኢኹም ኣለኹም። ብዝኾነ ግን ደይትፈልጥዎ ሰብ ዝኾነ ነገር ከምዚ ገሊኦም ሕንጥሾ ኢሎምልና ይደርዙልና ገለ መለ፣ ከምኡ እውን ብዙሕ ሰሚዐ ኣለኹ። ክደርዙልካ ገጽካ ኣካል ኣብ ከባቢ ገጽካ እንድሕር ተተንኪፍካ እቲ ናይ ምድንዛዝ ተኽእሉ ዝለዓለ እዩ ዝኸውን። እታ ካልኣይቲ ከርእየኩም። እዛ ካልኣይቲ ኢዱ ጥራይ ዝትንክፍ ክርአ ኢና ግን። ኣብ ኢትዮጵያ ጥራይ ኣይኮነን እዚ፣ ኣብ ካልእ ሃገራት እውን ከጋጥም ይኽእል እዩ። ግን እዚ ዝተሰርሐ ኣብ ኢትዮጵያ ስለ ዝኾነ ነቶም ኣብ ኢትዮጵያ ዘለዉ ኣሕዋትና እቲ ቴክኒክ ክርእይዎ፣ እዚ ቪድዮታት ሼር ተበልኩሞ ዋላ ቆራሪጽኩም ተብጽሓኩሎም ጽቡቕ እዩ። እግዚአብሔርን ነው የምላችሁ፣ መሀል ቦሌ ላይ እንደዚህ ነው ስልኬን የሰረቁኝ። ለሌሎች ቲክታከሮችም ሼር አድርጉላቸው። ቲክቶከሩ ነህ? ሰላም ነው? እንዴት ነህ? አድናቂ ነኝ። በጣም አሪፍ አሪፍ ስራ ነው የሚሰራው። መንገድ ላይ ነው። ልክ እዚህ ጋር እያዋራችሁ እያለ በጎን አንድ ጓደኛው ይመጣል። ሰላም። ኣብዚኣ ከምዚኣ ትሪእዎ ዘለኹም፣ ሄይ ሰላም፣ ከመይ እዚህ ጋር ፌቨሩን ተጫወተው ማለት ነው። ትሰርሕ ኢኻ ለትንሽ ሰከንዶች ቲክቶከር ኢኻ ኢሉ ኣድናቂኻ ኢሉ እዩ ሰላም ዝብሎ ዘሎ። ይሄን ቃል ለሱ ኣድናቆት እዩ ዝገልጽ ዘሎ። ከትንሽ ደቂቃ በኋላ ወደ ራሴ ስመለስ ኪሴን ስፈትሸው ስልኬ እግዚአብሔርን ነው ኣብዚኣ ሰላም ክብሎ ከሎ እንደዚህ ነው ስልኬን የሰረቁኝ። ለሌሎች ቲክታከሮችም ሼር አድርጉላቸው። ገለ ነገር ሰላም ነው? ገለ ነገር። እንዴት ነህ? አድናቂ ነኝ። በጣም አሪፍ አሪፍ ስራ ነው የሚሰራው። መንገድ ላይ ነው። ልክ እዚህ ጋር እያዋራችሁ እያለ በጎን አንድ ጓደኛው ይመጣል። ካልኣዩ ሰላም በይኝ በእናትህ፣ አድናቂ ነኝ። መሳርሕቱ እዩ ነቲ ኣብ መኪና ዘሎ። እዚህ ጋር ፌቨሩን ተጫወተው ማለት ነው። ለትንሽ ሰከንዶች ትደነዝዛላችሁ። መደንዘዛችሁን የምታውቁት ይሄን ቃል ለሱ ስትሉት ነው። ከትንሽ ደቂቃ በኋላ ወደ ራሴ ስመለስ ኪሴን ስፈትሽ ተበሊዕኻ ኒዮ ምስ ከድካ ርዳእካ ኩሉ ነገር ምስ ኣደንዘዙኻ ኢኻ። እቲ ቪድዮ ኣዳልያ ዘለኹ ንኺድ ንቐጽል። ስምዕኒ፣ ስምዒ ዝሓፍተይ፣ ናተይ ጋናይተይ፣ ክዛርበኪ ፍቓድ ሃብኒ። ስምዓኒ፣ ስማዕ ዝሓወይ፣ ናተይ ካልኣየይ፣ ኣዛርበኒ፣ ሻሕሻሓዮ እምበር፣ እንታይ ገድሹኒ። ንመን ትፈትዊ? ንዓኻ። ሓቅኺ ዲኺ? ስጋኻ። ከም ሓሊ። ስጋኻ። እንታይ የእተወኪ ትምሕሊ? ኣይርእየክን ድየ ክትኮሊ፣ ርእየክን ድየ ክትኮሊ። ምስ መን? ምስ በላይ። በላይ እንታይ በሃላይ? ኣሎ ካልእ። መን ኣሎ? ወርቁ። ካትም ይብን እንድዩ ምስ ዕንቁ። ኣሎ ካልእ። መን ኣሎ? ካሕሳይ። ጽልኢ ደለካ እዩ ምሳይ። ተባሰና በብመዓልቱ ቁጽርና። ክላተ ሃገረ ሰብ ከም ኢልካ እዩ ገንዘብ ዝእክብ። ተባሰና። ኣብ ቲክቶክ ካብ ዘለዉ ንፉዓት፣ ከምዚ ኣብ ገለ ገለ ፊልምታት ሓንቲ መዓልቲ ክሪኦም እየ ኢለ ዝሓስብ እዞም ክልተ ሰባት እዮም። ካልኦት እውን ኣለዉ። ናይ ሕጂ ዘርእየኩም ከዓ ክገርመኩም እዩ። እዚ ቪድዮታት ገሊኡ እከለ ከምዚ ገይሩ ከምዚ ኢሉ እዚ ተገይሩ ገለ ሎሚ ዝረኣኻዮ ኩሉ ነገር ሓቂ ማለት ኣይኮነን። ቪድዮ ንባዕሉ ኣብ ቪድዮ ሰብ የቀናብርዎ ኣለዉ። ነቲ ቪድዮ ሙሉእ ብሙሉእ ገጽ ይቕይሩ እዮም። ሓንቲ ቪድዮ ብሰለስተ ሰባት ዝተሰርሐት ከርእየኩም እየ። ሓንቲ ቪድዮ ብሰለስተ ሰባት ዝተሰርሐት ከርእየኩም እየ። ራእይዋ። እዚኣ ዳርጋ ኩልኹም ኩሉ ሰብ ርእይዋ ኸውን እዩ። ምኽንያቱ ኣብታ ናይ ቲክቶክ ቪድዮ ልዕሊ 3 ሚልዮን ሰብ እዩ ርእይዋ ዘሎ። ራእይዋ እሞ ካበይ ናበይ ቀያይሮመን ከም ዘለዎ ክትርእይዎን ኢኹም። ሕጂ ግርም ግርም። ሓፍትን ሓቢሩ ክኸርም ሕጂ ግርማስ። እዚኣ ኢለኩም፣ እዛ ቪድዮ እዚኣ ዳርጋ ብዙሕ ሰብ ርእይዋ ኣሎ። ምኽንያቱ ኣብ ቲክቶክ ሲ ልዕሊ 3 ሚልዮን ሰባት ከም ዝረኣይዋ ታሽሙ የርእየካ። ሕጂ ካብዚ ናበይ ከም ዝቐየርዎ ክርእየኩም እየ። ስለዚ ናይ ቪድዮ ኤዲቲን ደረጃ ኣበይ በፂሑ ከም ዘሎ ንምፍላጥ ዝኣክል እዩ። ዝረኣኹሞ ቪድዮ 100 ካብ 100 ርግፀኛ ዘይትኾኑሉ ግዜ በፂሕና ኣለና። ስለዚ ረኣይዎ፣ ይጠቅም ድዩ ኣይጠቅምን ከዓ ኣብ ኮመንት ፀሓፉለይ። ናብዚኦም ረኣይዎ፣ ናብዚኦም ቀይሩ። ሕጂ ግርም ግርም እኮ ሓውን ሓፍትን ሓቢሩ ክኸርም ሕጂ ግርማስ ወሊዓ ፋኑሰይ ወሊዓይ ኣስመራ ዓደይ ጻዕዳ ሰሜናዊት ኮኾብ። ካልኣይ ናበይ ቀይሮሞ ኣለዉ? ካብ መለስ ከዓ ናበይ? ሕጂ ግርም ግርም እኮ ሓውን ሓፍትን ሓቢሩ ክኸርም ሕጂ ግርማስ ወሊዓ ፋኑሰይ ወሊዓይ ኣስመራ ዓደይ ጻዕዳ ሰሜናዊት ኮኾብ መቐለይ ዝያዳይ ከመይ ዲና ንሕና ሓንቲ ቋንቋና ሓንቲ ባህልና ሓንቲ ድሌትና። ረኣኹም ወይ? እዚ ቪድዮ ኤዲቲንግ ካብ መዓልቲ ናብ መዓልቲ እንዳወሰኸ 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 ክኸይድ ኣሎ። ስለዚ እቲ ዝኾነ ቪድዮ ርኢ ኣቢልና ናይ መወዳእታ መልሲ ወይ ከዓኒ መደምደምታ ንህበሉ ግዜ ኣይኮናን ዘለና። ቀጥታ ካብቲ ይምልከቶ እዩ ትብልዎ ሰብ ቀጥታ ካብኡ መልሲ ክትረኽቡ ከትፅዕሩ ኣለኩም። ምኽንያቱ ሓንቲ ቪድዮ ብናይ ሰለስተ ሰብ ኣሪአኩም ኣለኹ። ብናይ ዋናኣ፣ ብናይ መለስ፣ ብናይ ሳልሳይ ከዓ ነሽነሽ ማለት እዩ። ስለዚ ናብ ዝቕፅል ቪድዮ ክንርኢ ኢና። ናይ ነሽነሽ ቪድዮ ምስ ረኣኹ ትማሊ ኣጋጣሚ ኣብ ቲክቶክ ትማሊ ኣነ ትማሊ እየ ርእየዮ። እዚኣ ቪድዮ እዚኣ ፈኒ ነይሩ። ሰበር ዜና፣ ዝደቀሱ ሓሊፍዎም ዘይደቀስኩም ስምዕዎ። ነሆምን ኣድያምን ተባኢሶም ድዮም ተዓሪቖም? ሰብ ንነዊሕ ወርሕታት ኣብ ምጥርጣር እዩ ነይሩ። ሎሚ ግን ብሓንሳብ ከም ዘለዉ ሓንቲ ስእሊ ዘርጊሖም ኣለዉ። እንቋዕ ሓጎሶም። ኣነ ማስ ሜድያ ክጅምር እንከለኹ እቲ ቀደም ቀዳመይቲ ስራሕ እኳ ብዛዕባ ስነ ጥበባውያን ናይ ነሆምን ናይ ኣድያምን ሓዳሮም እያ ነይራ። እታ ቪድዮ ኣብ ሓደ መዓልቲ ልዕሊ 100,000 ሰብ ምስ ረኣያ፣ ዋ እሞ ህዝብና ደኣ ከምዚ ዓይነት ዜና የገድሶ እዩ የድልዮ እዩ ብምባል ንዓመታት ንዓመታት ናይ ዝተመርዓውን ናይ ዝተፋትሑን ናይ ዝተባእሱን ናይ ዝተዓረቑን ዜና ክሕልፍ ጸኒሐ ማለት እዩ። ከምኡታት ካብ ዝገድፉ ሕጂ ኣዋርሕ ኮይኑ ኣሎ። ከምኡታት ዜና ምግዳፈይ ድማ ኣነ ንባዕለይ ሕጂ ፌመስ ስለ ዝኾንኩ ካልኦት ሰባት ብዛዕባይ ነሽነሽ ተባኢሱ፣ ተዓሪቑ፣ ተመሪዑ፣ ተፋቲሑ ኢሎም ዜና ስርሑለይ እምበር ኣነ ይሰርሕን እየ ብምባል እየ ኣቋሪፀዮ። ዝተረፈ ኣብ ዩቱብ መልእዎ። ስለቲ ምክትታልኩም ብልቢ እየ ዝመስግን። ጋዜጠኛ ነሽነሽ ወርሒ 9 2023 ካብ ሃገረ ጀርመን። ይቐንየለይ። ብድሕሪ እዚኣ ዘእተዋ ቪድዮ ነሽነሽ እዚኣ ተዛሪቡ ምስ ወደአ ብድሕሪኣ ዘረኸብክዋ ቪድዮ ረኣይዋ። ተባኢስና ተዓሪቕና ዝረብሕ ነሽነሽ ጥራይ እዩ። ናኦም መስተን ኣድያም ስብሃቱን ኣብ ገዝኦም ዝጠቅዕዋ ጥቕሲ። ብናይ ካልእ ተኣሽሙና ክንከይድ ከዓኒ ኣብዚ ክልተ ሰለስተ መዓልቲ እንድሕር ሪኢኹም ኣብ ላይቭ ኣትዩ እንከሎ ኣብርሽ ትፈልጥዎ ትኾኑ ኢኹም ብዙሓት ሰባት። በጥ ኢሉ ደቂሱ። ላይቭ ኣትዩ ብዙሕ ሰብ እንዳረኣዮ ከሎ በጥ ኢሉ ደቂሱ። ረኣዮ ስምዑ። ኣብርሃም፣ ይኣኽለካ ኣብርሃም፣ ኣብርሃም። ኣታ ገዛ ክዕጾ። ይፅዋዕ ኣሎ፣ ጠቕላላ ይሰምዖን እዩ ዘሎ። የለን በቃ ምሕርና ክጅምር እዩ። እዚ ኦንላይን ኮይንካ ፀዊዕካ ኣይኮነን፣ ከይድካ ንቕኒቕካ ከማን ዝትስእ ኣይመስልን። ኣብርሃም፣ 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 ኣብርሃም። ኣብርሃም፣ ይኣኽለካ ኣብርሃም፣ ኣብርሃም። ኣታ ገዛ ክዕጾ። ለጢጦ ወይ በቃ ለጥ ኢሉ ደቂሱ። ዋላ ሓንቲ ተኣሽሙ ኣጋጣሚ ድቃስ ክትቆፃፀሮ ኣይትኽእልን ኢኻ። ቪድዮና ንኺድ። ኣብ ዝቕጽል ቪድዮ ዘርእየኩም ከዓኒ እዞም ክልተ ሰባት ኣብ ቲክቶክ ዝጀመርዎ ምምልላስ ኣሎ። ኣብ ቲክቶክ ብዙሕ ዓይነት ሰብ እዩ ድመጽእ። ገሊኡ በቃ ናይ ብሓቂ ተኣሽሙ ፖለቲከኛ መጽእ፣ ናይ ሃይማኖት መምህር ኮይኑ ብዙሕ ዓይነት ሰብ እዩ ዝመጽእ። እንዳሳዕስዑ ጥራይ ንፈልጦም ሰባት ኣለዉ። ሕጂ ክልተ እንዳሳዕስዑ ንፈልጦም ሰባት ነንሓድሕዶም ብደርፊ ክመላለሱ ጀሚሮም ኣለዉ። ናይዚኦም ክልተ ሰባት ብደርፊ ዝተመላለስዎ ሓደ ኣርባዕተ ቪድዮ ኣለዋ ከርእየኩም እየ። ብመጀመርያ ክጅመር ከሎ እቲ ተኣሽሙ፣ እዚ ምምልላስ ክጅመር ከሎ እዚ ጀሚሩ ራእይዎ። እዚ መንእሰይ እዚ ዘሪኦ ዘሎ ኣሰዓስዓ፣ እቲ ኢሚቴት ዝገብሮ ዘሎ ወይ ከዓ ዘምስሎ ዘሎ ነዚ ልዕሊኡ ዘሎ እዩ። እዚ ልዕሊኡ ዘሎ ስእሊ ትሪእዎ ኣለኹም፣ ንዑ እዩ ዘምስል ዘሎ። እሱ ክስዕስዕ ከሎ ልክዕ ከምዚ እዩ ዝስዕስዕ። እንታይ ከም ዝተፈጠረ ረኣይዎ። ሓባል በልያ ኸይትቕድመኪ ወይ ሓባል ሓባል ኢላትኒ፣ ኽትየዶ ኾይነ ምስኣ ኽትኒ ሕመቐይ እምበር ፍቕራ ዶ ሒዙኒ። እዚኣ ኢሉ ምስ እተዋ ቲክቶክ ምስ ሕማመይ ደቂሰ ዝሓድር። በዚኣ እዩ ተቐቢሉ። ሓባል በልያ ኸይትቕድመኪ ወይ ሓባል ሓባል ኢላትኒ። ናይዚኣ መልሲ ከዓኒ መሊሱሉ ኣሎ። ነለኩም ኣብዚ። ሃየ እስከ በሊ ስበት ተኸተሊ፣ በልየ ድኩል ቤት ለማት ሓኽሊ፣ ኣየናይ እኳ ዓሊ እኳ ሓይሊ፣ ድኽምቲ ዓቕሚ ዓፍራ ዘይተንድሊ፣ ብሪ ዝዕፈ ሃየ እስከ ዓለለ፣ ሰብኣይ ረኺብኪ መብረ ዘይደሊ። ናይዚኣ መልሲ ከዓኒ እዚኣ ኢሉ መሊሱ። ከም ጽላሎተይ ድሕረይ ተዝራ፣ ከዝረላ ዶ ካሳስራ፣ ኣብቲ ኣሰረይ ኮዘይ ከብላ፣ ከዝረላ ዶ ከዝረላ፣ ኣብቲ ኣሰረይ ኮዘይ ከብላ፣ ከም ጽላሎተይ ድሕረይ ከዝራ። ኣብቲ ኣሰረይ ኮዘይ ከብላ፣ ከም ጽላሎተይ ድሕረይ ተዝራ፣ ከዝረላ ዶ ካሳስራ። ከምዚኣ ኢሉ ኣዚሩሉ ኣሎ። ክልተ ብክልተ ኣለዉ። ክልተ ብክልተ ኣለዉ። ናብ ዝቕጽል ዙርያ ክሳዕ ድመጹ ንሕና ካልእ ቪድዮና ንርኣይ። ግን ክሳዕ ሕጂ ናይ ሕውነት ተኣሽሙ እዩ ዘሎ እቲ ኣመልልሶም። ብዙሕ ተኣሽሙ ኣብ ኮመንት ጓህሪ ዝውስኹ፣ ዕንጨይቲ ዝውስኹ ብዙሓት እዮም ዘለዉ። ብዝኾነ በቲ ኣካይድኦም ጽቡቕ እዩ ዘሎ ክሳዕ ሕጂ። ናይ ባእሲ ኣይመስልን ብሕውነት ዝገብርዎ ዘለዉ። ናይ ፍቕሪ ንሰባት ንምዝንጋዕ ዝገብርዎ ዘለዉ ኢለ እየ ዝወስዶ ኣነ። ካልኦት ዩቲበራት፣ ካልኦት ቲክቶከራት ኣትዮም ከይሓማመስዎ ከለዉ ኣምፅኤልኩም ኣለኹ። ናብ ዝቕፅል ቪድዮ ክወስደኩም። ኣብ ዝቕፅል ቪድዮ ብጣዕሚ ኣብ ኩለን ማሕበራዊ ሜድያታት ክዘውር ዝቐነየ ሓደ ቆልዓ ኣብ ኢትዮጵያ ቅድሚ 3 ዓመት ሞይቱስ ተቐቢሩ ድሕሪ 3 ዓመት ተሲኡ መፅዩ ዝብል ሓንቲ ቪድዮ ተፈንያ ነይራ። እዚኣ ማለት ይሄ ልጅ ነው እንግዲህ እንደምትመለከቱት፣ ይሄ ልጅ በሞተ በሶስተኛ ዓመቱ ነው እንግዲህ ተመልሶ የመጣው። ቅድም ሚዲያ ላይ ለቀነው የተሰጠን መልስ ጥሩ ስላልነበረ አሁን ልጁን በአካል አግኝተን ለእናንተ መልስ ልንሰጥ ቀጥታ ወደዚህ መጥተናል። አንዴ አንዴ ቆይ፣ አንዴ፣ አንዴ፣ አንዴ ቆይ፣ አንዴ። ሓራይ፣ ብዛዕባ እዚ ቆልዓ ገና ኣብ ኢድ ታሽሙ ኣብ ሕጊ ስለ ዘሎ ገና ዝተፈለጠ ነገር የለን። ናይ ብሓቂ ንሱ ድዩ ካልኦት ስድራ ቤት ከዓ እዚ ወድና እዩ ኢሎም መፂኦም ኣለዉ። እዞም ስድራ እዚኦም ከዓ ነቲ ዝሞተ ወድና ይመስል ኢሎም ሒዞም ኣለዉ እምበር 100 ካብ 100 ርግፀኛታት ኣይኮኑን። ገና ኣይተረጋገፀን ኣሎ። ኣብ ኢድ ፖሊስ እዩ ዘሎ እቲ ጉዳይ። ነዚኣ ምስ ተሰምዐት ግን ሰብ ቀልጢፉ እዩ ቪድዮ ዝሰርሕ። ሕጂ ናይዚኣ ቪድዮ እዚኣ መልሲ ዝሰርሐ ሓደ መንእሰይ ከርእየኩም። ስማ፣ የሞተ ሰው እየተነሳ ነው አሉ። ከኛ ዘመድ አንድ መነሳት የለበትም። እየሄድክ ድንጋይ ጨምር፣ እሾክ ምናምን እንዳይወጣ አድርግ። ሰው ኑሮ እንደ ድሮ መስሎታል። በርግዶ በርግዶ እየመጣ ነው። አንድ ሰው መምጣት የለበትም። እኛ ችግር አንፈልግም። ነቶም ኣምሓርኛ ዘይትሰምዑ እዚኣ እንታይ እዩ ድብል ዘሎ? ነቲ ቅድሚ 3 ዓመት ሞይቱ ወፂኡ ዝብል ዜና ምስ ሰምዐ ተመሊሱ መፂኡ፣ ሓደ ሰብ ካብ ናትና ቤተሰብ ክምለስ ስለ ዘይንደሊ ከድካ መቓብሮም ግጅፍ ግጅፍ ዝበለ እምኒ ፅቐጦም እዩ ድብሎ ዘሎ። ምኽንያቱ ናብራ ከቢዱ ስለ ዘሎ ከም ቀደም ዘሎ መሲልዎም ምለሱ ከይህልው ኢሉ። ብዝኾነ ንሎማዓንቲ ናይ መወዳእታ ርሑስ በዓል ቅዱስ ዮሃንስ ክገብረልና እንዳተመነኹ፣ ብግእዝ ሓድሽ ዓመት ተብዕሉ ትቕበሉ ከዓኒ ርሑስ ሓድሽ ዓመት ክገብረልኩም እንዳተመነኹ በዚኣ ቪድዮ እዚኣ ፋንወኩም ወዳዓንኩም። እንኳን አደረሰን።